ሰላማት፣ እንታይ ኢና ንርኢ ኣለና? ሚኒስትር ዜና ኤርትራ ሎሚ ኣብ ዝዘርግሖ ሓበሬታ፣ ፕሬዚደንት ኣሜሪካ ዶናልድ ትራምፕ ናብ ኢሳያስ ኣፈወርቂ ደብዳቤ ከም ዝሰደደ ሓቢሩ ኣሎ ማለት እዩ። ከምኡ እውን እዚኦም ብቻ ይኹን። ፋራ ማለት ቃል ብቓሉ እንታይ ማለት እዩ? ፋራ ማለት ሕጂ ቃል ብቓሉ ኣነ ኮይኑ ዝስምዓኒ ዘይፈልጥ ክንሱ ከም ዝፈልጥ ኮይኑ ዝቐርበካ ኮይኑ ይስምዓኒ። She like the way that I move. She like the way that I rock. ኢደይ ርድርድ እንዳበለ ክቕብላ። ኣብ ክንዲ ወርቂ እምነት ተጋዘሚ ክንዲ ብሩር። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። What's up, what's up guys? ሃመን ኢኹም? ናብ ሎማዓንቲ ቪድዮና ብጣዕሚ ቪድዮታት ሒዘልኩም ተመሊሰ መፅአ እኒኹ። ካባኹም ንፅበ ላይክ ምግባር፣ እቲ ቻናል ተፈቲኹሞ ድማ ሰብስክራይብ ምግባር ኣይትረስዑ። ንኸድ ናብ ቪድዮና። እስከ ተመስገን ንበል። ኣነ እኳ ተመስገንካ ኣምላኽ እየ ዝብል። ብሰላም ዘሕደርካኒ፣ ብሰላም ዘውዐልካኒ፣ ብሰላም ዘምሰኻኒ እየ ዝብል። እቲ ምንታይሲ ኣብዚ እዋን እዚ ክንደይ ዝሳቐዩ ብሕማም፣ ክንደይ ፈቖዶ በረኻታት ከርተት ዝብሉ፣ ክንደይ ተሸጊሮም መግቢ ስኢኖም ጾሞም ዝሓድሩ ሰባት ስለ ዘለዉ፣ ካብዚኦም ኣነ ሓይሽ። ኣምላኽ ይመስገን። ንዖም ከኣ እግዚኣብሔር ክረድኦም ይጽሊ። ተመስገን ጽቡቕ እዩ። ንሕና ነዚ ዘለናዮ ህይወት ክንሕጎሰሉን ከነስተማቕሮን ጥራይ ዘለና። እቲ ምንታይሲ ነቶም ካባና ዝኸፍኡ ምስ ረኣና ክንጸናናዕ እዩ ዝግበአና። ነዛ ዘለናያ ተዘይተሓጒስና ግን ንኣምላኽና ኢና ነቖጥዕ፣ ንነብስና እውን ጽቡቕ ዕቤት ኣይክረክብን እዩ። ተመስገን እዩ ዘስዕሮ። ተመስገን እንዳበልና ነዚ ዘለናዮ ክነስተማቕሮ ይግበአና እዩ። ነስተማቕሮ። ከምኡ ክኸውን ነይርዎ። እቲ ቅድሚት ክኸውን ዝግብኦ ድሕሪት ተኾነ ደሓን ንረዳዳእ ኢና ደኣ እምበር፣ ኣነ እኮ ሰንቢደ ጸኒሐ። ዋ፣ ብሄን ከም ዝወጽእ መውጽኢ እኳ ኢኹም ከሊእኹም ንጸኒሕኩም። ሓቅኹም ኢኹም ደሓን። እቲ ቦታ ኣበይ እንዲኻ ኢልካ? እቲ ቦታ ኣበይ መሲልካ? ኣብቲ ምሻላ ካቴድራል ፊታ ምሻሎ እንዳ ስጋ ኣብኡ እዩ። ፊት ካቴድራል ደኣ እንዳ ስጋ ዘየለ። ሓቁ ይጠምተኒ የለን። ኦይ፣ ብነብስኹም ተጸባጸብቲ ኢኹም። ብነብስኹም። ክትሓልፍ ኣይደለኹም ኣንዛ ወረ። ብነብስኹም ተጸባጸብቲ ኢኹም። በስመ ኣብ። ኣነ ከምዚኣ ወረ ብኢደይ ዝሓወየት ርእየ ኣይፈልጥን። ንዓስኪ ንዓ። እ? ስማዕ እንዶ። ነቲ ከምኡ ኢሉ ዝነገረካ ሰብ ሓቂ ድዩ ሓሶት ምዃኑ ከየረጋግጽካ ስቕ ኢልካ ከም ንፋስ ተላግዖ? እሞ እንታይ ደኣ ክገብር ደሊኻኒ? ነቲ ዝነገረኒ ሰብሲ ፋክቱር ግበረለይ ክብሎ? ሽዑ ኣነ ኸኣ ንዓኻ ምስ ነገርኩኻ ፋክቱር ክጽሕፈልካ? ወረ ዶ ብፋክቱር ተዋራርዶ ኢኻ? እንታይ ኢኹም ንስኹም? ብረሲት ክተዋራርድዎ ንወረ? ኣነ ከምዚ ኣጋጢማትኒ ትፈልጥኒ እያ። በጃኹም፣ በጃኹም። እዚ ወረ እዚ ንበዓል ኣደይ ነጊረየን ነይረ ተዝኸውን፣ ቀደም ንኹሉ ሰብ ምነገረኦ ነይረን። ከምዚ ትኹኑ። ክንድዚ ሰዓታት ኣብቲ ጽርግያ እንድሕር ትገብሩ ኾንኩም፣ እታ መኪና እንዳ ስጋ ደይኮነስ ንዓኹም እያ ስጋ ክትገብረኩም ነይርዋ። ቧዕ! ኣንቲ ወረ! እንታይ ኢኹም ኣታ? ቧዕ! ከምዚኣ እኮ ወረ ብኢደይ ሓውያትኒ ትፈልጥ ወደይ። ሻዱሻይ ወራይ። ኣታ ስማዕ እስከ እስኻ፣ ጸሊኤካ። እንታይ ገይረካ? ፊት ካቴድራል ሓደጋ ኣጋጢሙ ዶ ኢልካኒ? ኢለካ እወ። እሞ ኣነ ኸኣ ጽጽይቲ መሲላትኒ ነፍየያ። ዋ፣ ቤተሰበይ ምሽ ኣብኡ ሞይታ ምሽ ኢለካ። ሕጂ እኳ ካብቲ ሓዘን ድመጽእ ዘለኹ ኣየዕረፍኩን ከማን ኣነ። ሓቅኻ ዲኻ? ዋዛ ዝብለካ እወ። እንታይ ድዮም ደኣ እሞ ከምኡ ተበልክዎም ሓሲኻ ኢኻ ልዕል ኣቢልካ መዓስ ኣበይ እንዳበሉ ደጨንቑኒ። መን እዮም ንኺድ እስከ። ንዓናይ፣ ንዓናይ፣ ንዓናይ። ባዕለይ። ንዓ ኮፍ በል። ዋዕ! ንዓና ኣብዚ ከተዋጥሩና? ንህለካ በል። ንህለካ። ንስኹም ንዓና ብክሳድና ሓኒቕኩም ክተዋጥሩና? ንህለካ፣ እዚ ይምጽዋ። እዚ ዓርከይ እዚ ኸ ፒዩር ሌዘር፣ 100% ሹር እዮም ዝብልዎ። እዚ ዘምጻ ወረ፣ ሰማዕቲ ረኺባ መርሓባ፣ ኣይረኸበትን ግን ወርሒ ሙሉእ እያ ተንሳፍፍ ኣብ ህዋ። ካልእ መጽያ ክሳብ ትሕድሳ። ሓጸርቲ ዜናታት ሎሚ ዕለት 1 ከምቲ ልሙድ ብላይክ ጀምርዎ። ሚኒስትሪ ዜና ኤርትራ ሎሚ ኣብ ዝዘርግሖ ሓበሬታ፣ ፕረዚደንት ኣሜሪካ ዶናልድ ትራምፕ ናብ ኢሳያስ ኣፈወርቂ ደብዳበ ከም ዝሰደደ ሓቢሩ ኣሎ ማለት እዩ። እቲ ብ30 ሓምለ 2025 ዝተላእከ መልእኽቲ ትራምፕ፣ ምክብባር ዘለዎ ሃናጺ ዝምድና ዳግማይ ክምስርታ ምምሕዳሩ ቅሩብ ምዃኑ፣ ከምኡውን እቲ ኣብ ቅንዕናን ምክብባርን ዝተመስረተ ዝምድና ኣብ መላእ ቀርኒ ኣፍሪቃን ቀይሕ ባሕርን ዘሎ ናይ ሰላምን ብልጽግናን ዕድላት ዘመሓይሽን ብምባል እዮም ዘርጊሖምዎ ዘለዉ። ብሕጽር ዝበለ፣ ጽምዶ ኤርትራን ኣሜሪካን እንዳ ጀመረ እዩ። ውጽኢቱ ድማ ኣብ ቀጻሊ ሓቢርና ክንሪኦ ኢና። ካልኣይ ዜናና፣ ኣብ ቱርኪ ተኣሲሮም ዘለዉ ኤርትራውያን ናብ ሃገሮም ክጥረዙ ምዃኖም ይሕበር ኣሎ። እቶም ኣብ እዝሚር ዝተባህለ ከተማ ኣብ ላቫጂ ዝተባህለ ቤት ማእሰርቲ ዘለዉ ልዕሊ 160 ዝበጽሑ ኤርትራውያን፣ ቱርኪ ኣኪባ ብዘይድሌቶም ንኤርትራ ክትጥርዞም ወዲኣቶ ስለ ዘላ፣ ኣብ ዝተፈላለየ ዘሎ ግዱስ ዜጋን ተጣባቂ ሰብኣዊ መሰላትን ድምጺ ክኾኖም ሓቢሮም ኣለዉ ማለት እዩ። እዚ ከምዚ ኢሉ እንከሎ፣ ኣብ ኣንጎላ ብሰንኪ ዘሎ ዕግርግር ተፈጢሩ ብዘሎ ብዙሓት ኤርትራውያን ኣብ ሻቕሎት ይርከቡ ማለት እዩ። እቲ መንግስቲ ናይ ኣንጎላ ብሰንኪ ኣብ ነዳዲ ዝወሰኾ ዋጋታት ዝተላዕለ ግጭታት ንብዙሓት ትካላት እውን ይሃሲ ከም ዘሎ እዩ ዝግለጽ ዘሎ። ብሓፈሻ ኣብ ሙሉእ ኣፍሪቃ፣ ኣዲስ ኣበባ፣ ኡጋንዳ፣ ኣንጎላ፣ ኬንያ ገለ ዘለኹም ኤርትራውያን፣ እቲ ኩነታት ናይታ ሃገር ከም ትሪእዎ ስለ ዝኾነ፣ ኣብ ዝኾነ ክትጥንቀቑ እዩ ዝግባኣኩም። ኣይኮነን ግን ዝኾነ ነገር ኣጋጢሙኩም ዝሓተልኩም መንግስቲ፣ ዝጣበቐልኩም ኤምባሲ ገለ ስለ ዘየለ፣ ነፍሲ ወከፍ ኤርትራዊ ብዝተኻእለ መጠን ክጥንቀቕ ይላቦ ማለት እዩ። ናብ ዜና ስነ ጥበባውያን ምስ ንሰግር፣ ስነ ጥበባዊ ናሆም መስተ መስክርለይ ዘርእስታ ሓዳሽ ደርፊ ሎሚ ኣብ መጋርያ ኢንተርቴንመንት ዘርጊሑ ኣሎ ማለት እዩ። እታ መስክርለይ ትብል ደርፊ ሓንቲ ኣፍቃሪቱ ዝነበረት ምስ ዝተፈላለዩ ሰባት ብዛዕባኡ ሕማቕ እዛረብ እሞ ኣነ ከም ዘይኮንኩ በዳልስ መስክርለይ ትብል ጥዕምቲ ደርፊ እያ። ኣብ መወዳእታ ሎሚ ካብ ዝወዓለ ኣዛራቢ ናይ ጣናነሽ እዩ። እዛ እትሪእዋ ዘለኹም መርከብ ኣብ ኢትዮጵያ ቀጻሊ ፈቖዶ ዓዲ ትኸይድ ኣላ እናበልና ነቕርባ ዝነበርና፣ ሎሚ ኣብ ከተማ ባህርዳር ድምቕ ዝበለ ኣቀባብላ ተገይርላ ኣሎ። ናብ ቦታኣ እውን ብሰላም እንዳ በጽሐት እያ። መንግስቲ ኢትዮጵያ ነዛ እትሪእዋ ዘለኹም ጃልባ ዝገዝኣሉ ምኽንያት ናብቲ ጣና ዝተባህለ ዓብዪ ቀላይ ወሲዱ መስሕብ ቱሪዝም ገለ ንምግባር እዩ። እንታይ እዮም ክጥቀሙላ እውን ሓቢርና ክንርኢ ኢና። ብሓፈሻ ግን ድሙቕ ኣቀባብላ ተገይርላ ኣሎ። ከምቲ ልሙድ ላይክ ኣይትረስዑ። ዝተረፈ ከዓ ከምቲ ልሙድ ኣብቲ ዩቱብ ኬድኩም ምርኣይ ኣይትሕመቑ ኢኹም። ኣየሳእነና። ብሩኽ ቀዳመ ሰንበት። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ፋራ ማለት ቃል ብቓሉ እንታይ ማለት እዩ? ፋራ ማለት ሕጂ ቃል ብቓሉ ኣነ ኮይኑ ዝስምዓኒ ዘይፈልጥ ክንሱ ከም ዝፈልጥ ኮይኑ ዝቐርበካ ኮይኑ ይስምዓኒ ኣነ። ዘይፈልጥ ክንሱስ ከም ዝፈልጥ ኮይኑ ዝቐርበካ። ጽቡቕ። ኣዝማሪኖ ኸ? ኣዝማሪኖ ኸኣ እንታይ መስልኪ? መጀመርያ ዝኾነ ሰብ እዚ ኣዝማሪኖን ፋራን ንቕሓትካ እዩ ዝውስኖ። ስለ ክዳን ዝቐየርካ፣ ስለ ኣብ ከተማ ዝዓበኻ፣ እዚ ሲ ሓደ መግለጺ ኣዝማሪኖን ፋራን ዝገብረካ ኮይኑ ኣይስምዓንን እዩ። ዝኾነ ነገር ንቕሓትካ እዩ። ደሓር እንታይ መስልኪ? ብፍላይ ኣብ ኤርትራ እንተመጺኻ ፋራን ኣዝማሪኖን ክትብሎ ሰብ ኣይትኽእልን ኢኻ። ካብ ክሒዱ ውሒዱ በለጽ። ተረዲእኪ ኣሎ? ሰብ ብዘለዎ እዩ ተኸዲኑ ዝኸይድ፣ ብዘለዎ እዩ ሰሪሑ ዝበልዕ። ሕጂ ብሕጽር ዝበለ ሲ መን እዩ ኣዝማሪኖ መን እዩ ፋራ ሲ ብናይ ጆማል ሮሞዳን ደርፊ ማእኸለት ኮይኑ ዝስምዓና ኣነ። ኣብኣ ዘላ ቃላት ሲ ኣኽሊሉ ተስፋጽዮን ገጢምዎ ዘሎ ግጥሚ ኣብኡ ክትሪኦ ከለኻ ብጣዕሚ ኣዝዩ ደስ ዝብለካ ነገር። እምበር ገለ ሰባት እንታይ መስለካ ሕጂ ኣዝማሪኖ ንክትበሃል ሽጋራ ስለ ዝሰተኻ፣ ምስ ደቂ ኣንስትዮ ስለ ዝኸድካ፣ ናይት ክለብ ስለ ዝሓደርካ ኣዝማሪኖ ይገብረካን። ኣብ ገጠር ምቕማጥካ ወይ ድማ ናይ ገጠር ልብሲ ስለ ዝለበስካ ከዓ ወላ ኣብ ድራማታት ክትሪኦ ከለኻ ሕጂ ኩሉ ግዜ ንሓደ ወዲ ገጠር ከም እንታይ ገይሮም ወስድዎ? ጆላተ ከም ዘይፈልጥ ጌርካ ተምጽኦ፣ ባምቡላ ጌርካ ከምኡ ይኮነን። ኣብ ገጠር ዘሎ ኣዝማሪኖ ከዓ ይሓይሽ ካብ ኣስመራ ዘሎ ፋራ። ሕጂ ኣብ ኣስመራ ኮንካ ኣስመራ ስለ ዝተቐመጥካ ኣዝማሪኖ ኣይገብረካን እዩ። ኣብ ገጠር ስለ ዝተቐመጥካ ከዓ ፋራ ኣይገብረካን እዩ። ዝኾነ ነገር ንዓኻ ዘገድሰካ እንታይ ትልክኒ ንቕሓትካ እዩ ዝውስኖ። እዚ ኣነ ኮይኑ ዝስምዓኒ ማለት እዩ። ሓውና ማዕበል ድሕሪ ዝኹሉ ዝቐነየ ምስ ህግደፍ ግጭት ኣብ ቱርኪ ኣብ ምዝዋር እዩ ዝርከብ ዘሎ። እዝግያ ተተባዓዲ እስኪ ኣቲ ሕቑቕ ኣይሰብርዮ፣ ኣቲ ሕቑቕ ኣይሰብርዮ። እዋይ በዓል ኣደይ ኩስቶ፣ በዓል ኣደይ ኩስቶ ገንዘብ ክንበላ ርእያ፣ ገንዘብ ክንበላ ርእያ። ጽቡቕ ገይሩ ማዕበል ዝዛወረሉ ኣሎ። እዝግያ እዋይ እስኪ እዝግያ ሓፈርና ወፅእ ከም ሓፈርና ወፅእ ቸላ ዓዲ እዋይ እዋ ዕድመ ዘይብካ ሳይ ዘይትርኢ ተዛወረሉ ዳ ዝሓወይ ገንዘብ ህግደፍ ብልዓይ ዳ ጽቡቕ ጌርካ። እዞም ደለይቲ ፍትሒ ኸኣ ሃየ ቁሩብ ፈይፈይ ኣብሉለይ፣ ፈይፈይ ኣብሉለይ። ኣነስታይ ምዃነይ ዝሕቆ እኮ ተሰኪፈኩም እኮ እምበር ዝሕቆይ እኮ በቃ ኩሉ ግዜ ስግድግድ ዝብለኒ፣ ጽዕንዕን እኳ እዩ ዝብለኒ፣ ጽዕንዕን ይብለኒ ከይዕረፍኩ ዜና እንዳሕለፍኩ። ኣቱም ሰባት ንዑ ከም ሰብ ኣምስሉኒ። ኣነ በዚ ቱርኪ ገጸይ ክኸይድ፣ በዚ ቱርኪ ገጸይ ክኸይድ የድልየኒ እዩ ከምስታት። የድልየኒ እዩ ከምስታት፣ ሕቆይ ቆርዓራዕ እናበለ እዩ እዞም ኣሕዋተይ መዓረይ። የድልየኒ እዩ በዚ ቱርኪ ገጸይ ክኸይድ፣ ፈይፈይ ኣብሉ ኢኹም እዞም ኣሕዋተይ። እዝግያ እንታይ ሕማቕ ንብልና መቸም። ንጥዕና ግበረልካ ማዕበል ሓወይ። ንጥዕና ግበረልካ፣ ንስትራክቸር ግበረልካ ዝሓወይ፣ ንቅርጺ ግበረልካ፣ ንደቨሎፕመንት ግበረልካ ዝሓወይ። ኣየሳእንና። ጋዜጠኛ ነሽነሽ ኣብ ሃገረ ጀርመን። የቐንየለይ። ድገርመኒ፣ ድገርመኒ፣ ኣብ ህይወተይ ድገርመኒ ሲ፣ ዝኾነ ሰብ ሲ ክምርዖ ከሎ፣ ግደፎ እሞ ሰብ ምምኻር፣ ምስ ነብሱ ከይዘተየ ናብ መርዓ ክጎየ ከሎ ክርኢ ከለኹ፣ ነብስኻ ጠረግ ኣብላ እዩ ድመጻኒ። ኣነ ሕጂ ክምርዖ ሓቅኻ እኮ ኢኻ ትዛረብ ዘለኻ፣ ግን ኣሚነዳብ ከም ናትካ ፈታዊ ነብሱ ኮይኑስ ኣይስማዓኒ። Thank you, thank you. ሓጎተ፣ thank you፣ ሓጎተ። Thank you። ሓጎተ፣ ነቲ ኣተሓሳስባኻን ነዚ ኣብዚ ጉዳይ ዘለካ ርእይቶን የኽብሮን የድንቖን እየ። ግን ኣነ ኸኣ ንኽምርዖ እኹል ምኽንያት ኣለኒ ይብለኩም ኣለኹ። ኦኬ፣ ሓራይ እስከ የእምነኒ። እዚኣ የእምነኒ፣ ፕሩፍ ጌርካ እምነኒ። ሓንቲ ንሓንቲ። ኣነ ክቕጽሎ ኣለየ። ጸገም የለን። ቅድሚኡ ግን ዝመስተ ኣይጸላእኩምን፣ መስተ ንቐይር። ዋ፣ ኣታ ዶንጊና ከማን ኣታ ዝቐብል። ኖ፣ ኖ፣ ሓብና ግን እንዳዕለልና እምበር። ጸገም የለን፣ ጸገም የለን። ንዕሞ ሓፍተይ፣ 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 ዋ። ሎማዓንቲ ንኽብረይ ማስት ክትሰቲ ኢኻ፣ ግድን ክትሰቲ ኢኻ። ጠቕላላ ዲኻ ሰቲኻ ዘይትፈልጥ? 16 ዓመት ኣይኮነን በዓል ቢራ ኣብ ፋብሪካ ድሕተሙ። እዋ። ስዋ ዝድሌታትና መዘናግዒ ኢለን ዝጸመቖ ከማን በዛ ጎረራ ሓሊፋትና። ቅድሚ 16 ዓመት መስተ ዋ፣ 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 ሓጎተ፣ ሓጎተ። ቅድሚ 16 ዓመት ናብ ትምህርቲ ኢኻ ኔርካ፣ ረኪስ። ኣነ ዝገርመኒ ዘሎ እንታይ ድዩ? ንዓኹም ንዓይ ከመይ ጌርካ ትዕስበኒ ኣለኻ? ኣነ ባህጊ ነይርኒ። ሕልሚ ናይ መስተ ነይርኒ። ሕልመይ ሰሪቓቶ። ሕልመይ ሰሪቓቶ እዛ ሰራቒት ሕልሚ። ነገር ሓጎተ ዓርከይ። እሞ ሕልመይ ሰሪቓቶ ብለኩም እዛ ሰራቒት ሕልሚ እምበር ኣነ ባህጊ ናይ መስተ ነይርኒ። ኣታ፣ ኣብ ቅድሚ ሰብ ዲኻ መዐኮሪ ትሃርመኒ? ባዕሉ ተጀሚሩ እዩ። ኣቦታትናን ኣዴታትና ክኳሽሞን እንከሎ ብጢዘን እዮም ዝሃርምዎ ነይሮም። ኣቦታትናን ኣዴታትና ኣብ ደገ ቤት ከካሽምዎን ርኢኻዮም ትፈልጥ? ደሓር ከኣ ተካሸምዎን ምስ ተመርዓወን እምበር ትም ኢልካ ምጥፍጣፍ ኣሎ ድዩ? ኣነ ደሓን ቅድሚ ሰብ ተጸሊእኺ ንዕናይ ጥራይ ገዛ ክትጥፍጥፈኪ። ኦይ፣ ኣብ ገዛ እውን ኣፍቂርካ እምበር ከም ደስ ዝበለካ ኣይኮነን። ደሓን ኣፍቂደ ጥፍጥፈኪ ዳኒ ሽኮር፣ ንዕናይ ጥራይ ዚራሞ ከይጠፍጠፍካ ደይኮን። ወላዲተይ፣ ነሹ ዓርከይ፣ ካብተን ናትካ ጭሕሚ እኮ ኣብ ናተይ ደሎ ጭሕሚ ይበዝሕ። ንዓባ ግደፍ። ኣታ ዝወዲ ጥዕና የብሉን። እንታይ ብዛዕባ ጭሕሚ ትዛረብ? እንታይ ከ ሞራል ሰብ ምህራም? እንታይ ሞራል ሰብ ምትንካፍከ? ዋ፣ ኣነ ከቀራርበኩም ሓስብ፣ ንስኻ ብዛዕባ ጭሕመይ ትዛረብ? ኣታ እንታይ ዓይነት ነውራም እዩ? ኣየስቃልጠልኩም፣ ፍቕርኹም ኣየስምሮ። ፍቕሪ ህወሓትን ፍቕሪ ኢሳያስን ግበሮ ፍቕርኹም። ፍቕሪ ወያነን ፍቕሪ ሻዕብያን ግበሮ ክኸውን እዩ። እ? ደቂ 19 ዓመት ጀሚሮም ኣበይ በፂሖም? ኣብ 23 ፍቕርኹም ክስበር እዩ። እ? ፍቕርኹም ንዛንታ ይኹን። ፍቕርኹም ንቲክቶክ ይኹን። ዋ፣ ነሽነሽ ወላዲተይ ከውርደኪ። ፍቕሪ ህወሓትን ፍቕሪ ህግደፍን ግበሮ። ኣየስምረልኩም። ለካም ይኹን ፍቕሪ ግበሮ። ፍቕርኹም ንዛንታ ይትረፍ። ኣይትቐጽሉ። ካብ ደቂ 22 ዝኾነ ፍቕርኹም ንዛንታ ይትረፍ። ቦግ በሊ። ንዓባ ቪድዮ ባ ስርሓለይ ሓብቲ። እዚኣ ሲልቫና ትበሃል ጓል ደግሳ፣ ፋሎ ግበርዋ፣ ሰብስክራይብ ግበርዋ። ኢልካ ቪድዮ ስርሓለይ። ድፍዕቲ፣ ኣነ ከ እንተ ስርሓልኪ? ስርሓለይ። ኣይ፣ ኣበይኪ? እንታይ ዶ ስርሓልካ ኣለኸ? ስነ ጥበባዊት ዲኺ፣ ኣርቲስት ዲኺ? እንታይ ክትሰርሒ? ኣነ ቲክቶክ፣ ናይ ቲክቶክ ኣርቲስት እየ። ጅብዕቲ። እሺ፣ ቀጽሊ። ዋ! ዋ! ነሽነሽ። ቦግ በሊ። ኣሪግካ ኢኻ እኮ ማለት እዩ። ውይ፣ ምስኪናይ ኣሪግ እንድዩ። ዋይ፣ ኣሪግ። ኣይመጻኻን። ኣብዛ ምድሪ ክትመጽእ ከለኻስ መሪጽካ ኣይኮንካን ተወሊድካ። ነታ መሪጽካ ዘይተወለድካላስ ክትጸርፎ ወይ ክተናሽዎስ ነቲ ሰብ እኳ ኣይመረጸን። ንዓይ ሕጂስ ኣበይ ክትውለዲ ተይልካንስ ካልእ ተስፋ ይህልወኒ ይኸውን። ምኽንያቱ ኣነ ከም ኣደ ቆልዑ፣ ኣነ ዓበይቲ ቆልዑ ኣለውኒ። እቲ ዝዓበየ ወደይ ወዲ 20 ዓመት እዩ። ብዓብዩ እንታይ ይብሎ? ንደቀይ ኮፍ ኢለ፣ በቃ፣ ትምርዓዋ ብዝኾነ ይኹን ዓሌት ትኹን ፍርሃት ኣምላኽ ዘለዋ እየ ዝብል። ምኽንያቱ ሰብ ፍርሃት ኣምላኽ ዘይብሉ እንታይ ክኸውን? ጥቕሚ የብሉን። ምኽንያቱ ራሲስት ከምህሮም ኣይደልን እየ ደቀይ። ካልኦት ከኣስ ምኽንያቱስ እንታይ ክጠቅም? ንሓደ ወዲ ሰብስ መሪጽዎ ጸሊም እኳ ክውለድ፣ ኣብዛ ዓዲ ኣሎ ኣብ ናይ ክስታይስ እግዚኣብሄርስ ይብሉ፣ ጸሊምን ጻዕዳን ቀጠልያን ኢሉስ ሰብሰ ኣይፈጥር፣ በቃ ንኹሉስ ማዕርነት እዩ ዝርኢ። ሕጅስ ከምዚ ከም ሰብ መጠን እሞ መጀመርታ ሰብየ፣ ኣነ ሰብየ እሞ ኢልና ንሕሰብ። ኣነ ሰብየ፣ ኤርትራዊት እየ። ምክንያቱ ከይመረፅኩ ኤርትራዊት እየ፣ ኣብ ኤርትራ እየ ወፅየ ማለት እዩ። ወላ ኣብ ኢትዮጵያስ ከለናስ ኤርትራውያን ስለ ዝተባሃልና ኢና ምሽ እምበር ኣብ ከምዚ ኣውራጃ ኢሎም ኣይሰጎጉናን ምሽ። ከመይ ጌርካ ኢኻ እሞ ነዛ ከምዚ ኢልካ ተሰጊግካላስ? ወላስ ይብሉኻስ ኣብዞም ደቀይስ እንታይ ኣለዎ መሲልካ፣ ኣብቲ ናይ ክዳውንቶም መቐመጢ ማለት ናይ ህፃናት ኤርትራዊ ዝብል ባንዴራ ገይሮምሎም ኣለዉ በዓሎም። እዞም ዓዲ ግን ናይዛ ዓዲ ዜጋ እዩ ዘለዎም፣ ናይዛ ዓዲ ዜግነት እዩ ዘለዎም። ኣበይ መፂኻ እዮም ዝብልዎ። ኣበይ መፂኻ ማለት ስ እቲ ናትካ ኣመፃፅኣ ኢኻ። ነቲ ሓወይ ንስኻስ ምሳይ ትረዳዳእ፣ ሓደ ባህሊ ዘለና፣ ሓደ እንታይ እሞ ክብለካ እየ፣ ብዙሕ ነገር መሳስል ዘለና። ብሓፈሻስ እቲ ፅቡቅ ኣለ ሓሳብ ክተረዲእና ከለና። ሕጅስ ንሕና ከዓስ እሞ መንእሰያት ኣብ ስደት ዘለና ብሓንሳብ ምስ ፃዓዱ ኮፍ ኢልና እንዳተምሃርና እንዳሰራሕና ከለናስ ነቲ ምሳይ ዘለኻስ ኣበይ ኣውራጃ ኢለ ክፈለየካ ክበኣሰካ ብጣዕሚ እዚ ንሕማም እዩ። ኣነ ሕማም እዩ ዝብል፣ ባርሲ ይሕፍረካ እዩ፣ ሕማም እዩ ከዓ ዝብል። እዚ መንእሰይ ግን ክነቅሕ ኣለዎ ነንሕድኡ። እዚ ፖለቲካ እዩ ክነግረካ፣ ፖለቲካ ነንሕድኡ ከይሳነይ፣ ነንሕድኡ ከይሰርሕ። ምክንያቱ ኣነ ምሳኻ ክሰርሕ ከለኹ ሓይሊ ኣለኒ። ደቀይ ክነግረካስ ኣብታ ኣከባቢኦም ኤርትራዊ ተልዩ ሓይሊ ኣለዎም። ተረዲካ? ትሪኦ ኢኻ። ኣነ ደቂ ዓበይቲ ስለ ዝኾኑስ ይንፍሑ እዮም። ከምዚ እዚ እኮ ሰላም በልዮ እባ ገለ ይብሉኒ። ምስ ዓበዩ ንወዲ ዓዶም እዮም ዝደልዩ። እዞም ዓበይቲ ዘለኩም ደቅኹም ኣስተውዕሉ፣ ኮፍ ኢልኩም ስምዕዎም፣ ደቅኹም ከይትኸስርዎም። ምክንያቱ ፅብቕቲ ዓዲ ከም ዘላትኩም፣ ምክንያቱ ንኣሽቱ ከለዉ ኣብቲ ቤት ትምህርቲ ኣብ ስራሕ ቦታ ተነፅሎ የጋጥሞም እዩ። ኮፍ ኢልካ ምስኦም ትዕልሎም ተኾንካ ካልኣይ ዜጋ ኢኻ ይብሉ፣ ከምዚ ጥሜት ኣለኩም ይብልዎም ገሊኦም። እንድሕር ናይ ብዛዕባ ናትካ ሰብን ብዛዕባ ሃገርካ ትዛረቡ እንተኾንካ ፅባሕ ንግሆ ተማሂሮም ዓብዪ ሓይሊ ነገር እዩ ዘለዎም። ምክንያቱ ወላ ንደቅና ኢና ንጎድኦም። ሕጂ ብፍላይ ዝወለድኩም ብጣዕሚ ካብዚ ከምዚ ነገር ክትርሕቁ ኣለኩም። እዚ ብዚ እዩ፣ ወላ ደቅኹም ኣይርድኡም፣ ሓሚሞም እዮም፣ ስድራና ሓሚሞም እዮም ክብልኹም። ኤርትራ ከሎስ ከምዚ ሰሜን፣ ደቡብ፣ ምዕራብ፣ እዚ ዓብዪ ኣነ ኣይፈልጥን እየ መቸም። ግን ኣብ ኩሉ ሰብ እዚ ሕማም እዩ፣ ኣነ ሕማም እዩ ዝብል፣ ቫይረስ እዩ ከዓ፣ ሓደ ቫይረስ እዩ ክጠፍእ እዩ ዘለዎ እዩ ዝብል። እንደገና ከም ምንእሰይ መጠን ከዓ ከምዚ ጌርካ ከዓ ኣርእስቲ እንዳምፃኻ ነቲ ምንእሰይ ኣንቃሓዮ። ምክንያቱ ወላ ሓንቲ ይፈልጥን እዩ እቲ ምንእሰይ። ምክንያቱ ዝሃብካዮ ምንእሰይስ ሓይሊ ሃገር እዩ፣ ተረዲካ? ሓይሊ እዩ። ኣብዚ ዓድስ ወላ ሓንቲ ዝገርመካስ ወላ ሓንቲ ይብሉኻን እዮም። ጌጋ ጌርካ ወላ ሓንቲ ይገብሩኻን እዮም። እንታይ ይገብሩኻ? እታ ወረቐትካ እዮም ዝፅይቑልካ ኣይኮነን? እንታይ ትገብር? ነቲ ሕግስ ከም ትግዛእ ይገብሩኻ። ያ እሞ እዚኣ ዘላትኒ፣ ብጣዕሚ የቐንየለይ። Thank you sister፣ ብጣዕሚ ኢና ነመስግነክ። ንሕና እውን ተገዲስክን ዝሃብክና ሓሳብ thank you። ብጣዕሚ የመስግነካ፣ ቀፅሎ። ኣታ ማሕቋቕ ሸበጥ ባፅዕ ዘይትኽልየኒ ኢኻ ንጎ ምድሪ ትርብሸኒ ዘለኻ። ሳረይ ከመይ ሓዲርኪ? እንታይ እናኻበጠካ? ኣበይ እሞ ኣብዛ ጥቓይ እንተትህሉ ኣብዚ ሓዊ ምጠበስኩኻ ነይረ። ዋናኻ እንታይ ክስምዓካ? ጠሸሽ ኢልካ ከይትስኣኻ ቀልጢፍካ ትመውት። ኣበይ ዲኺ ዘለኺ? ኢሂ በላይ ኣሎ ድዩ ምሳኻ? ተገጢመ ድየ? ኖ ኖ፣ ተኽሊትን ስምረትን ጥራይ ምሳይ ደሎ። ናይ ደሓን ደኣ ሓቲትክኒ? ኣይ ኣብ ትካል እንድየ ዘለኹ። ከይረኣየኒ ተሸኒገ ኣትየ። ኣበይ ሳሪ? ዋ ኣብኡ እንድየ ደለኹ፣ ኣብኡ እንድየ ደለኹ። ኣበይ? ኣንታ ንስኻ ኣብቲ ሽሽና እኳ ትህሉ፣ ኣበይ ናይ ትካል ደኣ ኣለኻ? ኣብኡ ኣለኹ፣ ፍቲ ዳ መሻጢት ኣብኡ ኣለኹ። እዋይ ጽጋብ፣ እንታይ ክትባቖት ኢኻ እታ ኣብ ሰዓት እዚ ኣብ ትካል ትኮይጥካ ትዛረብኒ ዘለኻ? ኣታ ሽቁለይ ከመይ እየ ከካይዶ? ብዛዕባኡ እንድየ ክዛረበኪ ደልየ ትሳሪ፣ ማለትሲ እቲ ትካል እንዲ ተዓጽዩ ደሎ፣ ብዛዕባኡ እኮ እየ ክዛረበኪ ደልየ። ተዓጽዩ? እዋይ ሳሮን ተዋሪድኪ። መጻኹ መጻኹ፣ እንተ ነቲ ትካል ክኸፍቶ እንተ ንኣኻ ሃንገ ክዓጽወካ መጻኹ። ፍታ ዘለኻ ጽናሕ። ኣነ ደኣ እሞ እንታይ ገይረ ትሳሪ? ፈሊጠ ድየ? ንስኻ ድየ ኮንካ ንድውለለይ ዘለኻ? ኣካስ ስኒ ብቁልቲ። ተዓጽያትኒ ወይ ኣነ ዜና ኣነ እንታይ ድገብሮ ዘዘርከበ ንዓይ መጺኡ ንዓይ ከዋጣውጠኒ። ዜና ኣነ እንታይ ምስ ደወለ ምስ ዶ ኣቶ ኣንስ። ኣነ ሓንዶ ተስእ ንብረትና ይሰብረልና። ከይትሰብረለን ከይትሰብረለን ንብረተን ከይትሰብረለን። ስምረት ከኣ ኣኪብ ሳሮን ግን ዝበለት ንባዕሉ እየ ዝፈልጦ። ጓል ትደልዮ ወዲ ካብ ጓል 18 ክሳብ ደቂ 20 ዘለዋ ደቂ ኣንስትዮ ሞር ዝደልዮ ካብ ደቂ ተባዕትዮ እንታይ ኣቴንሽን እዩ፣ ፍቕሪ። ደዊለይ ዶ ምሸት፣ እታ ልቢ ሰይድዋ ዶ፣ I love you ጽሒፍለይ ዶ፣ I miss you ዶ፣ እዚኤን ጥራይ እቲ ሞር ስን ፎከስ ዝገብሮ። ካብ ጓል 25 ንላዕሊ ዘላ ጓል ኣንስተይቲ ግን እዚ ነገር እዚ ዋላ እንዳደለየቶ ቀንዲ እሳ ፕራዮሪቲ ቀዳምነት ትሰርዖ ግን እንታይ ሰብኣይ ክኸውን ይኽእል ድዩ? ሓላፍነታዊ ድዩ? ኣቦ ደቀይ ክኸውን ይኽእል ድዩ ሰብ እዚ? ምስዚ ምሉእ ዕድመይ ክነብር ፍቓደኛ ድየ? ኣብ ቅድሚ ስድራይ ኣቕሪበዮ ንስድራይ ተላልዮስ ፕራውድ ክኸውን ይኽእል ድየ? ክሕበን ይኽእል ድየ በዚ ነገር እዚ? ኣብ ስርሑ ከመይ? ካራክተሩ ከመይ? ከመይ ዓይነት ሰብ እዩ? እዚአን ቀንዲ ዝግደስ ኣብዚ ዘሎ ዕድመ። ስለዚ ከምዚ ክብል ከለኹ ግን ኣብዚ 18 ክሳብ 20 ዘለዋ ቀልጢፈን ማቹር ኣይኮና ማለት ኣይኮነ። ዝበዝሐ ፐርሰንተጅ ኣብዚ ዘለዋ እውን ስቲል ኣብ ኣቴንሽን I love you ጽሒፉ ዶ እታ ልቢ ግዲልዋ ዶ ዝብላ ኣለዋ። ሶ ቀንዲ ግን ዝበዝሐ እዚ እቲ ፐርሰንተጅ። ስለዚ እቶም ኣብዚ ዘለኹም ሞር ኣቴንሽን ክትሕተቱ ኢኹም። እቶም ኣብዚ ዘለኹም ከዓ ካራክተርኩም ኣብ ነብስኹም ሰሪሕኩም ዲኹም ክትሕተቱ። ስለዚ ኣብ ነብስኹም ስርሑ። ንዓኹም ከ እንታይ እዩ ዝመስለኩም? ኣብ ኮመንት ሴክሽን ጸሓፉለይ። ናብ ካልኦት ከዓ ሸር ግበርዋ። I love you ናቶም ሓሳባት መታን ከቐምጡ። Peace and love። ናይ ቀደም ወሻሽማይ። Sit down። ሽም ደኣ ናይ ቀደምን ናይ ሕጂ እንዲ ሓደ እዩ። Sit down, sit down, sit down። ኮፍ በላ፣ ኮፍ በላ። ኣይ ደሃይካ ክንሓትት እንዲና መፂና። ያ ያ ያ፣ ከመይ ኣለኽን? ከመይ ኮንካ? ደሓን እየ። ሰገድ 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 ሰገድ። ደሓን ኢና፣ ሰገድ፣ ጽቡቕ ኣለኹ። እዋይ እንቋዕ ጽቡቕ ኣለኻ። ንሕና ከዓ ደሃይካ ክንገብር ኢና መፂና። ያ ያ፣ ጽቡቕ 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 ጌርክን። ከመይ ኣለኽን ከ? ደሓን። ደሓን ዶ ኣለኺ? መስገን። ከመይ ኣለኺ? መስገን ኖ። ንስኺ ከመይ ኣለኺ? ጽምዋ ትኽእሊ ኣለኺ? እወ። ያ ያ ያ ያ ያ። ከምኡ እንዲ ትዳብራና። ያ፣ ሰብኣይኪ ከመይ ኣሎ? ደሓን እዩ። ያ፣ ሰብኣይኪ ግን ተቐይመ ኣለኹ። እንታይ ኮይኑ ኣብቲ ማጨሎት ከለኹ ዶ ይበጽሐኒ? ዋይ ኣብቲ ሳልስቲ ዶ እንጀራን ጸብሕን ሒዙልኩም ኣይመጸን? ኦ ማይ ጋድ፣ ንሱ ድዩ ጥራሕ ሒዙ መጽእ? ኦኬ፣ እሞ ቸኮላታ ይሃብክዎን። ያ፣ ቸኮላታ ይሃብክዎን። ያ ያ። እንዳ ቸኮላታ ድዩ ዝሰርሕ ነይሩ ኮይኑ? እንታይ እሞ ፈሊጠ ኣለኹ። ሃተውተው ይደብሎ ዘሎ ስቕ ኢሉ። ያ። ንእሽተይ እንሲ። ናይ ጀርመን ክንሓተኩም ተደቢርና ይቕሬታ፣ ተኣኪብና ወዲእናኩም ኢና ብሕሜታ። እወ መዘና ዘይብልኩም መሰታ፣ ብለይቲ ትሰርሑ ትጽዕሩ። ድሮ ድለየለይ በራሕ ብሩ ትውድእ። ንምስክር ናይ ለይቲ ትሰርሑ ምስክር ዘይትበቕዑ ካበለለ። ናይ ለይቲ ትሰርሑ ንምስክር ዘይትበቕዑ። እወ። ንዕጉር ስምዑ በላ። ደረቓት ኢኹም ተረርቲ ፍጹም ዘይትነቕዑ። እንተ ጸገም ጸገም ኣለኩም። ኣብ ቢራ ኮይኑ መዓልኩም መስተ ተብዝሑ ኾንኩም። ኣይትጽልኡና ናትኩም ተሂብናኩም፣ ኣይትኾርዩልና እንተኣረምናኩም። ከም ሰብ ማይ ዘይትሰትዩ ቢራ ሰቲኹም ትሸኽሩ ካበል። ከም ሰብ ማይ ዘይትሰትዩ ቢራ ሰቲኹም ትሸኽሩ፣ ኣብ ዳስ ኣብ መርዓኹም ኣብ ዳስ ወጺኹም ልዕሊ ቴንዳ ትሓድሩ። እወ እንታይ ይሽግርኩም፣ እንታይ ይቆንቁናኹም ኣብ ቴንዳ ትሓኽሩ ካበለለይ። እንታይ ይሽግርኩም፣ እንታይ ይቆንቁናኹም ኣብ ቴንዳ ትሓኽሩ፣ ኣበርኩም ኮይኑ ከልኪልኩም ንኸይትፍቀሩ። ኦይ። ኦይ ኣይትበል። እንታይ ወሪድኩም ኣብ መርዓኹም፣ እንታይ ወሪድኩም ኣብ መርዓኹም ትዘሉ፣ እንታይ ይሽግርኩም መርዓትኩም ትሕንግሩ ካበለለይ። እንታይ ይሽግርኩም ኣብ መርዓኹም ትዘሉ፣ እንታይ ይሽግርኩም መርዓትኩም ትሕንግሩ፣ እስከ በሉ ስቕ ከኣሉ ኣይትሕመዩና ኣይትበሉና ውራይኩም ግበሩ። ኣይግበሮ ደኣ እምበር ሰለስተ ኣማራጽታት ተትህልዋኻ፣ ክትሕሱ፣ ክትሰርቕ ወይ ከኣ ብጥሜት ክትመውት፣ እንታይ ምመረጽካ መብሬ? እንታይ? ሰለስተ ኣማራጽታት ኣለዋኻ ንኽትነብር። እወ። ህይወትካ ኣብ ፈተና ኣትያ ኣላ። እወ። ንኽትነብር ሰለስተ ኣማራጽታት ኣለዋኻ። ክትሕሱ፣ እንተ ሓሲኻ ትነብር ኢኻ፣ እንተ ደይሓሲኻ ክትመውት ኢኻ ማለት እዩ። እወ። ወይ እንተ ዘይሰሪቕካ ክትነብር ኢኻ፣ ክትመውት ኢኻ፣ ተሰሪቕካ ከኣ ክትነብር ኢኻ። ወይ ከኣኒ ብጥሜት ክትመውት ኢኻ። ኣየነይቲ ምመረጽካ? ኦኬ። መቸም እንታይ መስለካ? ዋይ ጨብጠኒ ሕቶኻ። እታ ትኾርምየንስ መጽያ። ዋላ ሓንቲ ንዝኾነ ሰብ ሓቲትካ ዶ ትፈልጥ ከምዚ? ማለት ኪሳ ሓደገኛ እዩ እዚ። እዚ ኪሳ እዩ ዝገብረካ። ሕጂ እንታይ መስለካ? እወ። ሰለስቲኡ ብፍላይ እቲ ክልተ ኣይከውንን እዩ። ብሕብረተሰብና ውግድ እዩ። እንታይ ደኣ ከምዚ ደስ ደስ ከኣ ይብለካ ኣብ ገሊኡ። ስርቂ ዶ ትሓይሽ ወይ ምሕሳው ዶ ትሓይሽ ዲኻ ዝበልካ? ወይ ሓሱ ወይ ስረቕ ወይ ብጥሜት ክትመውት። ኣነ እኮ ናተይ ምርጫ መሪጸ ኣለኹ ይነግረካ። እወ ደሓን ንሱ ደኣ ንዓይ እንዲኻ ትድርብየለይ ዘለኻ እታ ኩዕሶ። እዋ ሕጂ እኮ ተጋጣጢምና ኣለና። ሓንቲ ጸማቒት ስዋ ነራሲ ኢሎም ካብ ደቀምሓረ። ኣነ ንዓይ ዘጉህየኒሲ ትብል ንሳ። ሰብ ንዓይ ምፍላጡ ኣይኮነን። ከምቲ ንሱ ንዓይ ዝፈልጠኒ ይፈልጦ ምዃነይ ዘይምፍላጡ እዩ ዘጉህየኒ እዩ። ምኽንያቱ ሰብ እንታይ እዩ ዝብል ኩሉ ግዜ? ፈልጦ እየ፣ ነዚ ደኣ ጽቡቕ ገይረ መዓንጥኡ ዝፈልጦ እየ ዝብል። ይፈልጠኒ እዩ፣ እዚ ዝገብሮ ዘለኹ፣ ዝንቀሳቐሶ ዘለኹስ ይፈልጠኒ፣ የሽኩዖ ኣለኹ እዩ ዝብል ዘሎ ሰብ። ሕጂ ተፋሊጥና ኣለና፣ ተጋጣጢምና ኢና ዘለና ኣብ ገለ ሕቶ ናብ ገለ እንተኸድኩ። ሕጂ እንታይ እያ? ሰለስተ ምርጫ ሂብካኒ። እሞ እንታይ ደኣ ሓይሽ? ባዕልኻ ኢኻ ትምልሳ እዚኣ። እወ። ሓሶት ዶ ትሓይሽ? እንዳልካ። መቕሩብ እባ ሓግዘና። እንታይ ኢለ ክሕግዘካ? ኣምጺኻ እንዲኻ ትሕቶ። ንዓኻ ድሕሸካ ዝመረጽካዮ እኮ ኣለካ። ኣነ ንዓኻ ድሕሸካ ክምልሰልካ። ንክሰብ ረኺበሉ እየ ክትብል ኣለካ። ኣብ ገለ ነገር ኣቲኻ ኣለኻ። ኣብ መጀመርያ መዓልቲ ቀዳማይ ክፋልና እኮ ኢኻ ባዕልኻ ቆጺኻኒ። ማሰኛ ኣይነግርን እዩ ኢልካኒ። ስለዚ ኣነ ኸኣ ኣይነግርን። ኣይነግርን። ኣንታ እታ ስርቂ ዶ ትሓይሽ? እንድዕላ ኣይፈተንኩዋን። እሞ ሓሶት ክንሕሱ። እንድዒ። ገለ ክትለማመዶ ግን ኣለካ፣ ትሬኒንግ ክትገብር ኣለካ። እቲ ናይ ሓሶት ከዓ እኮ፣ ስርቂ ከዓ እኮ ምልምማድ የድልዮ፣ ኣሎ፣ የድልዮ። ኩሉ ነገር የድልዮ። ኣየድልያንን እየን በል። ክልቲኤን ኩለን ኣየድልያንን እየን። እንታይ ደኣ ክትኸውን? በቃ፣ ዋላ ብጥሜት ትሙት። በቃ ብጥሜት ዋላ ይሙት። እምባእ። እወ። ዋይ። ኣነ እንታይ በሃላይ ምስልካ፣ ወላ ነዚ ከተማውነት ሰብ ከም ድላዩ ይገልጾ። ከተማውነት ዝበሃል የለን። ምፍላጥ እያ እታ ጉዳይ። ክትፈልጥ ኣለካ እምበር ከተማ እንታይ ደገብረልካ እዩ? ከተማ ደኣ ወላ ኣድግስ ይቕመጥ እንድዩ። ከተማ ናይ ተቐመጥካ ዘይኮነ፣ ኣገላልጻ ናይ ህይወት ክትፈልጥ ክትክእል ኣለካ። ሰበይቲ መናብርቲ ሰብኣያ፣ ፌሚል፣ ማስኪል ኤንድ ፌሚል። ሕጂ ሰበይቲ ናታ መንኣዲ ኣለዋ፣ ሰብኣይ ናቱ መንኣዲ ኣለዎ። እዚ ስቕ ኢልካ ገንዘብ ረኺብካ ቁሩብ እዘን ደርሆ ፋሕቲራ ዘይትረኽቦ ሽጣራ፣ ቋንቋ እንግሊዝ ዓቐበ ዘይወጽእ ሒዝካ ምሁር እየ ዋጋ የብሉን። ሕጂ ሎም መዓልቲ ገለ ገለ ኮሜንት እንታይ ርኤ፣ ካባኺ የድሕነ፣ እስኽሲ እንታይ ንሰብ ክትምዕዲ፣ እንታይ ሓዳር ኣለኪ እዩ፣ ከም ናትኪ ህይወትሲ ገለ መለ ይብሉኻ። ባይ ዘ ወይ ኣወዳት ኮይንኩም ተቶም ከምኡ ትብሉ ሓደ ነገር ክነግረኩም። ዋላ ከምቲ ትገልጽዎ ዘለኹም ዓይነት ህይወት እንተ ዝህልወኒ ኣነ እንታይ ትብል መልሲ እየ ዝምልሰልኩም ነቶም ሰነፋት እያ እዚኣ ሕጂ፣ ነቶም ጥዑያት ኣይኮነትን። ከምኡ ኢልኩም ክትጸርፉ ከለኹም ንሓንቲ ጓል፣ ኩለን ከማኽን ክኾና ስለ ዝደለኽን እንዲኽን፣ ወይ ከዓ ንንስኻ ሓንቲ ሰነፍ ስለ ዝኾንካ፣ ሓንቲ ዘይጠቕም ስለ ዝኾንካ ክትብሉ ከለኹም፣ ኣነ እኮ ካባኻ ከምቲ ከማኻ ካብ ሓደ ዘይጠቅም ስለ ዝወለድኩ እኮ እየ ዘይጠቅም ኮይና ክትብል ከማን ከለኻስ፣ ሓደ ዘይጠቅም ስለ ዝረኸባ እያ ከምዚ ኮይና እምበር፣ እዚኣ ዝኣመሰለት ስማርት፣ ከምዚ ዝኣመሰለት በላሕ ቆልዓስ፣ ሓደ ንፉዕ ኣቦ ተዝህልዎም፣ ሓደ ንፉዕ በዓል ሓዳር ሰጥ ኣቢሉ፣ ተኣማኒ ኮይኑ፣ ተኣሚኑ ናብርኡ ዝገብር ተዝረኽባ፣ ከምዚአን ዓይነት ደቂ ኣንስትዮስ ኣበይ ምበጽሓ? ከመይ ዝበላ ምኾና ኢልኩም ክትሓስቡ እዩ ዝግብኣኩም። ግን ንስኹም፣ ሚዝረብል ዝበሃል፣ ናጽነቱ ዝኣወጀ፣ ፍሪደሙ ዝኣወጀ፣ ነብሱ ዝመረጸ፣ ዝሕሾን ዘይሕሾን መሪጹ ዝፈልጥ ሰብ፣ ከድሕዛ ጓለይ። ናጽነቱ መሪጹ ዝኸይድ ሰብ፣ ድርባይ፣ ህይወት ዘይብሉ፣ ዘይትረብሕ፣ ጨናዊት ይበሃል። ነቲ ሓደ ስቕ ኢሉ፣ ሶሳይቲ እንታይ ክብለኒ እዩ ገለ ኢሉ ተደቂሱ ዝኸይድ ከዓኒ፣ ኣንበሳ፣ እዋእ፣ እዚኣ ማድያ፣ ኣብዚ ማዳ ኣውፅያ፣ ኣብዚ ማዳ ኣውፅያ፣ ኣብዚ ማዳ ኣውፅያ፣ ኣብቲ ንሓጋ ማዳ ኣውፅያ ሲ ሰብ ጥያስ በቃ ሰብኣያ በቃ ቅጫ ፈትፊታ ተብልዖ ንጎ ተስያ። እዋይ፣ ከምዚኣ እኮ ዘይተራእየ። ዝፍጥጥጥጥጥጥ ኢልክ ወላ ናብ ጂም ከድከ ከማነይ ጂም ንክትሰርሒ ሳፖርት ከማን ዝገብረኪ ዘይብልኪ እንታይ ይብልኪ? ዋእ፣ እዚኣ፣ ዋእ፣ ደፎ እንዶ በቃ ከም ኣዴታታ እንድያ ሳን ሽፎናን ወዮ እቲ ከብድኻ ብሓርጭን ብፊኖን እዩ ተነፊሑ ዘሎ። እንታይ ይብለካ? ዋእ፣ ከም ኣዴታታ በቃ ሪኢኹሞ እቲ ሽፎን ገለ መለ ክትገብር ከላስ ልክዕ ነዲኣ ትመስል፣ ልክዕ ክንዲ ጎቦ ትመስል ማለት እዩ። ክንዲ ጂም ኪዲ፣ ክንዲ ነብስኺ ዕርይ እንታይ ከም ነዲኣ ትመስል፣ ንዓባያ ትመስል፣ ክንዲ ጎቦ ትመስል፣ ክንዲ ኣዴታትናስ ብሕሱም ቅጫን ብሒቑን እኳ እንተነፊሐን ይኾና። ኣዲያና መሓዛኻ ኸኣ ጠፊኣ። መይታ ከይትኾን ሰራ። መይታ ድያ? ዕንዱ፣ ዕንዱ እንታይ ከምኡ ይብሎ? ቀሪባ ኣላ፣ ቀሪብካ ክስራ ክትሞት ገለ ገለ ይብሎ።